እዚ ሬድዮ ኣዳል እዩ። ድምፂ ኤሪትራውያን ናይ መሰል ስምዕታ፣ ፋይዳ ዝርከቦ ክልበስ ብሩፍታ፣ ናይ ልሳን እምቢታ ኣስሚራ ቶቃታ። ክቡራትን ክቡራንን ሰማዕትና ከመይ ቀኒኹም? ሬድዮ ኣዳል ኣንጻር ምልካዊ ስርዓት ህግደፍ እነካይዶ ቃልሲ ክብ ንምባልን ኣብ ኩሉ ቦታታት ዝርከብ ሓፋሽ ህዝብና ከምኡውን ንኣኽቱን ፈተውትን ህዝብና ሓቅታትን ርጡብ ሓበሬታን ንምርካብ ድምፂ ተቓላሳይ ህዝብና ንኽትከውን ዓብዪ ጻዕሪ ክነካይድ ኢና። ሬድዮ ኣዳል ነጻ ፈነወ ሬድዮ ኣብ ርእሲ ምዃኑ ናይቶም ድምጾም ንኸየስምዑ ብስርዓት ህግደፍ ተዓቢሶም ዝርከቡ ዜጋታትና ድምፂ እዩ። ሬድዮ ኣዳል ምእንቲ ፍትሕን ዲሞክራስን ሰላምን ንዝካየድ ቃልሲ ዘቃልሕን ኣብ ሕብረተሰብና ባህሊ ዘተን ልዝብን ንምስራጽ ዝጽዕትን ፈነወ እዩ። ሬድዮና ወትሩ ረቡዕን ቀዳምን ካብ ሰዓት 6 ክሳብ ሰዓት 7 ናይ ምሸት ብኣቆጻጽራ ኣስመራ ኣብ ሓጺር ማዕበል 11,670 ኪሎ ሄርዝ ወይ እውን 25 ሜትር ባንድ ብክልቲኡ ቋንቋታት ዓረበኛን ትግርኛን ብቐጥታ ናብ ኤርትራን ከባቢኣን ዝቃላሕ ፈነወ እዩ። ዕላማ ህዝብና ከንጸባርቕን ሃናጺ ሓሳባት ክምዕብልን ኩሎም ሰማዕትና ርእይቶም ክገልጹን ዝተፈላለየ ኣበርክቶታቶም ከወፍዩን ማዕጾ ሬድዮ ኣዳል ወትሩ ርሑው እዩ። ፈነወ ሬድዮና ክትከታተሉን ከተስፍሑን ዓብዪ ተስፋ ኣለና። ስርዓትና ከምቲ ንብህጎ ከድምዕን ክምዕብልን ድማ ሓሳባትኩም ብቐጻሊ ክትልግሱልና ብልዑል ሃረርታ ንጽበ። ከምኡ እውን ኣብ መዳይ ዜናን ሓበሬታን ዓቕምታት እትውንኑ ቅዱሳት ኤርትራውያን ንጥፈታትና ኣብ ምብራኽ እጃምኩም ከተበርክቱ ናይ ቃልሲ ምሕጽንታ ነቕርብ። ወትሩ ምስ ሰናይ መደባትና ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ድምፂ ኤሪትራውያን ናይ መሰል ስምዕታ፣ ናይ ልሳን እምቢታ ኣስሚራ ቶቃታ። ካብ ሬድዮ ኣዳል ምዉቕ ሰላምታና ይብጻሕኩም። ቀጺልና ንሎሚ ረቡዕ ዕለት 10 ታሕሳስ 2016 ዘዳለናዮ ዜና ነቕርበልኩም። ኣቐዲምና ብርእሲ ዜና ንጅምር። ስርዓት ህግደፍ ስድራ ቤታት ኣዋልዶም ግዴታዊ ሃገራዊ ኣገልግሎት ቅድሚ ምፍጻሞም ንኸየመርዕዎም ኣጠንቂቑ። ሓለፍቲ ስርዓት ህግደፍ ንተቐማጦ ኣዶብሓ ኣኼባ ብምክያድ ነቶም ሰበኺ ሳግም ምስጢሪቶም ኣብ መሬት ሱዳን ክጣየሱ ትእዛዝ ኣመሓላሊፎም። ኣብ ከተማ ኣስመራን ካልእ ከተማታት ኤርትራ ካብ ሃገራዊ ኣገልግሎት ዝሃድሙ ንምርካብ ብዝብል ምስምስ ወተሃደራት ስርዓት ህግደፍ ገዛውቲ ብሓይሊ ክፍትሹ ጀሚሮም ምህላዎም ተፈሊጡ። ኤርትራዊ ባይቶ ንዲሞክራሲያዊ ለውጢ ኣገዳሲ ህዝባዊ ኣኼባ ኣብ ስቶክሆልም ኣካይዱ። ምስ መራሒ ስርዓት ህግደፍ ቅርበት ዘለዎም ምንጭታት ፕሬዚደንታዊ ምርጫ ኣብ 2018 ክካየድ ይሕሰብ ከም ዘሎ ኣተንቢሆም። ክቡራት ሰማዕትና፣ ካብ ኣርእስቲ ዜና ናብ ዝርዝራቱ ነሰጋግረኩም። ኣስመራ። ስርዓት ህግደፍ ተቐማጦ ዞባ ማእኸል ኣስመራን ከባቢኣን ኣዋልዶም ሃገራዊ ኣገልግሎት ከየካይዳ ክምርዓዋ ፍቑድ ከም ዘይኮነ ሓቢሮም ክብል ካብቲ ቦታ ዝበጽሓና ሓበሬታ ኣረጋጊጹ። እዚ ትእዛዝ እዚ ምስ ዝጠሓስ ከቢድ መቕጻዕቲ ኣብ ልዕሊ እቶም ስድራ ቤታት ክወርድ ምዃኑ እውን ተሓቢሩ። እዚ ዓመፀኛ ውሳነ እዚ ከቢድ ናይ ህዝቢ ተቃውሞ ከም ዘጋጥሙ እቲ ዝበጽሓና ዜና ኣፍሊጡ። ምስ እዚ ዝተተሓሓዘ ነቶም ቃል ኪዳን ናይ ምክያድ ሓላፍነት ዘለዎም ሃይማኖታዊ ትካላት ናይ ዝኾነት ኣገልግሎት ከም ዘካየደት ካብ ዝምልከቶ ኣካል መረጋገጺ ወረቐት ንዘይብላ ጓል ኣንስተይቲ ቃል ኪዳን ከይኣስሩ ብጥብቂ መጠንቀቕታ ከም ዝበጽሖም ተፈሊጡ። እዚ እውን ጥራሕ ዘይኮነ፣ ናይቶም ዝምርዓው ሸነኻት ካብ ተላጋቢ ሕማም ኤድስ ነጻ ምዃኖም ካብ ሚኒስትሪ ጥዕና መረጋገጺ ወረቐት ከቕርቡ ከም ዝግብኦም ተረጋጊጹ። ምስ ግዴታዊ ወተሃደራዊ ኣገልግሎት ዝተኣሳሰር ጉዳይ እውን ጸጥታዊ ትካል ህግደፍ ካብ ባሕቲ ታሕሳስ ኣትሒዞም ለይቲ ለይቲ ብሓይሊ ገዛውቲ እናኣተዉ ካብ ወተሃደራዊ ኣገልግሎት ዝሃደሙ ንምርካብ ዝዓለመ ጽዑቕ ፍተሻ ይገብሩ ምህላዎም ተፈሊጡ። ከምዚ ዓይነት ስጉምቲ እውን ኣብ ዝተፈላለየ ከተማታት ኤርትራ ብፍላይ ድማ ኣብ ምጽዋዕን ጊንዳዕን መንደፈራን ብጻዕቒ ይካየድ ምህላዉ ካብቲ ቦታ ዝበጽሓና ዜና ኣፍሊጡ። ሰሜናዊ ሳሕል። ጸጥታዊ ትካል ህግደፍ ንተቐማጦ ኣዶብሓ ኣብ ሰሜናዊ ሳሕል ተደጋጋሚ ኣኼባታት ብምክያድ፣ ነቶም ደቂ'ቲ ቦታ ዝኾኑ ሰበኽ ሳግም ምስ ጥሪቶም ኣብ ዓየት ዝተባህለ ኣብ መሬት ሱዳን ዝርከብ ሰፈር ንኽጣየሱ ከም ዝኣዘዞም ካብቲ ቦታ ዝበጽሓና ሓበሬታ ኣረጋጊጹ። እዚ ትእዛዝ እዚ ምስ ዝፍጽሙ፣ መንግስቲ ኤርትራ ቀዋሚ ቤት ትምህርትን ካልእ ኣድላይ ኣገልግሎት ክገብረሎም ምዃኑ እውን ተሓቢሮም። እቲ ዝበሃል ዘሎ ቦታ ኣብ መሬት ሱዳን ዝርከብ ኣብ ርእሲ ምዃኑ፣ ንመጓሲ ዘይከውን ብምዃኑ፣ ህዝቢ ኣዶብሓ ነዚ መስደመም ዝኾነ ውሳኔ እዚ ብትሪ ከም ዝነጸጎ ክፍለጥ ተኻኢሉ። ኣብዚ መርገጺ እዚ፣ ገለ ደቂ'ቲ ዞባ ዝኾኑ ሓለፍቲ ናይቲ ስርዓት ምስ ህዝቦም ደው ብምባል ነቲ ውሳኔ ከም ዝነጸገዎ እውን ብተወሳኺ ተሓቢሩ። ብኻልእ ሸነኽ እውን፣ ኣባላት ጸጥታ ስርዓት ህግደፍ ብለይቲ ኣብ ከተማታት ሱዳን ከም ቶከርን ከሰላን ብምስሏኽ ጸጥታዊ ስርሒታት የካይዱ ምህላዎም ነዚ ጉዳይ እዚ ዝተኸታተሉ ምንጭታት ኣረጋጊጾም። ስቶክሆልም። ብኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ዝተጸውዐ ኣገዳሲ ህዝባዊ ኣኼባ ብቐዳም ዕለት 26 ሕዳር 2016 ኣብ ከተማ ስቶክሆልም ሽወደን ተኻይዱ። ኣኼባ ስቶክሆልም ብተጋዳላይ በሺር እስሓቅ ኣቦ ወንበር ኣሰናዳኢት ሽማግሌ ካልኣይ ሃገራዊ ጉባኤ ሃገራዊ ባይቶን ተጋዳላይ ዶክተር ዮሱፍ ብርሃኑ ኣባል ፈጻሚ ኣካል ግንባር ሃገራዊ ድሕነት ኤርትራ ኣባል ሃገራዊ ባይቶ ዝተማእኸለ ኮይኑ፣ ብርክት ዝበሉ ግዱሳት ሃገራውያን ዝተሳተፍዎ ምንባሩ ወኪል ሬድዮ ኣዳል ኣረጋጊጹ። ኣብዚ ኣኼባ እዚ ምስንዳእ ካልኣይ ሃገራዊ ጉባኤ ኣበይ በጺሑ ምህላውን ዕዉት ጉባኤ ንኽካየድ ዝካየድ ዘሎ ኩሉ መዳያት ጻዕርታት ብዝምልከት ሰፊሕ መግለጺ ቀሪቡ። ኣቶ በሽር እስሓቅን ዶክተር ዮስፍ ብርሃኑን ነዚ ዝካየድ ዘሎ ዘይተሓለለ ጻዕርታት ንምዕዋትን ነዚ ኣብ ምቋሙ ዓቢ ተራ ዝነበሮ ሰፊሕ ሃገራዊ ጽላል ንምዕቋብን ህዝብን ሃገርን ካብ ስርዓት ህግደፍ ንምድሓን ኣብ ዝካየድ ዘሎ ቃልሲ ኤርትራዊ ሃገራዊ ባይቶ መሪሕ ግዲኡ ንኽጻወትን ሓፋሽ ህዝብና ፍናናውን ፖለቲካውን ንዋታውን ደገፍ ከበርክት ጸዊዖም። ኣብ መደምደምታ ተሳተፍቲ ኣኼባ ንምስንዳእ ካልኣይ ሃገራዊ ጉባኤ ኣመልኪቶም ሃናጺ ርእይቶታትን ለበዋታትን ብምቕራብ ኣኼባ ስቶክሆሎም ብዓወት ተዛዚሙ ክብል ልኡኽ ሬድዮና ሓቢሩ። ኣስመራ። ኣብ መንጎ እስያስን ቀረባ ኣማኸርቱን ነቲ ብገለ ምዕራባውያን ሃገራት ዝገብረሎም ዘሎ ጸቕጢ ኣብ 2018 ናይ ይምሰል ፕሬዝደንታዊ ምርጫ ከካይዱ ይሓስቡ ምህላዎም ምስ መላኺ እስያስ ጥቡቕ ቅርበት ብዘለዎም ኣካላት ሓበሬታ ይነፍስ ምህላዉ ተፈሊጡ። እዚ ምንጭታት እዚ ከም ዝሕብሮ፣ እስያስን ጉጅልኡን ኣብ ዓለም ዝካየድ ዘሎ ናይ ምርጫ መሳርሕ ውጽኢቱ ድማ ኣብ ህዝቢ ደገፍ ዘይብሎም ኣካላት ይመጹ ምህላዎም ይከታተልዎ ምህላዎም ተረጋጊጹ። ከም ኣበሃህላ ጉጅለ እስያስ ይትረፍዶ ህዝባዊ ደገፍ ምኩር መራሕን ዝኾነ እስያስ ፈጺሙ ክዕወት ትጽቢት ዘይነበሮ ዶናልድ ትራምፕ እውን ካብ ተዓወተ ንዓለም ስቕ ንምባል ምርጫ ብምክያድ እስያስ ክዕወት ዝኽእለሉ መገዲ ምምሃዝ እቲ ዝሓሸ እዩ ካብ ዝብል ዕግበት ተበጺሑ ምህላዉ እቲ ምንጭታት ሓቢሩ። ክቡራትን ክቡራንን ሰማዕትና፣ ንሎሚ ዘዳለናዮ ዜና ኣብዚ ይድምደም። ምስ ቀጻሊ መደባትና ሰናይ ምክትታል ንምነየልኩም። ሬድዮ ኣዳል፣ እዚ መደብ ሓተታን ቃል ማሕተትን ሬድዮ ኣዳል እዩ። እዚ መደብ እዚ ዝተፈላለየ ርእስቲ ዝሓዘ ሓተታ ሬድዮናን ከምኡ እውን እነካይዶ ቃል ማሕተት ምስ ፖለቲካውያን፣ ደረስቲ፣ ጋዜጠኛታት፣ ስነ ጥበባውያን፣ ካልኦት ሲቪካውያንን ውልቀ ሰባትን ኤርትራውያን እነቕርበሉ መደብ እዩ። ምስ መደባትና ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ክቡራት ተኸታተልቲ ራድዮ ኣዳል፣ ከመይ ኢልኩም ቀኒኹም? ብዛዕባ ህሉው ኩነታት ህዝብናን ሃገርናን፣ ከምኡ ኸኣ ብዛዕባ ሃገራዊ ባይቶ ንዲሞክራሲያዊ ለውጢ፣ ምሳና ሎሚ ኣብዚ ቀሪቡ ዘሎ ሓውና ተጋዳላይ በሽር ኢስሓቅ ክገልጸልና፣ ብሽመይን ብሽምኩምን ኣብ ራድዮ ኣዳል መጺኡ ድምጹ ከስምዕን ኣብ ስቶክሆሎም ምሳና ተረኺቡ ነዚ ዕድመና እዚ ኣኽቢሩ መጺኡ ምሳና ከካፍለናን እንዳመስገንኩ፣ ኣብቲ መጀመርታ ሕቶ ሓው በሺር፣ ኩነታት ህዝብናን ሃገርናን ብሕጽር ዝበለ ከመይ ትርእዮ? ናይ ብሓቂ እቲ ኩነታት ሕማቕ እዩ ዘሎ ኣብ ውሽጢ ሃገር። ኤርትራ ተስፋታት ናይ ህዝቢ ዝተጠልመላ፣ ዝኾነ ዓይነት ናይ ልምዓት ዘይግበረላ ሃገር እያ። ካብቲ መጀመርያ ሰብ ዝጽበዮ ዝነበረ፣ ንምንታይ ተጽቢታት ነይሩ። እቲ መጀመርያ ትጽቢት ህዝቢ ኤርትራ ዝነበሮ ሰላም እዩ። ከኣ እቲ ምሕዋይ ናይ ተቑስሉ፣ ህዝቢ ኤርትራ ንናጽነት ክመጽእ ሓያል ዓቕምታት ከፊሉ፣ ብሰብ ደም ከፊሉ፣ መሬት ከፊሉ፣ ንብረቱ ተፈናቒሉ፣ ቤተሰብ ከይተረፈ ፋሕፋሕ ኢሉ፣ ከቢድ እዩ እቲ ዝኸፈል። ዝጽበዮ ዝነበሮ ከኣ እዚ ፈዊስካ፣ ሪሃቢሊቴት ጌርካ፣ ናይ መፈወሲ ጌርካ፣ ካብቲ መፈወሲ ከኣ መሕወዪ ኣብኡ ኣቲኻ፣ ካብቲ መሕወዪ ደኣ ዳሕራይ ናብ ልምዓት፣ ናብ ናብራኻ ምክያድ ነይራ። እዚ ካብ ምግባር እቲ ስርዓት መጀመርያ ነቲ ሕብረተሰብ ኤርትራ ከም ኤርትራውያን ሰላም ከምጽኣሎም ኣይከኣለን። ሰላም ንሓደ ህዝቢ ዝዓበየ እዩ። ከኣ ሰላም ንብል ከለና ውሽጣዊ ሰላም ማለት እዩ። ውሽጣዊ ሰላም ኣብ ግዜ ሰውራ ብዝኾነ ኮይኑ፣ ገሊኡ ሻዕብያ፣ ገሊኡ ጀብሃ፣ ገሊኡ ገለ ገለ ኮይኑ ፋሕፋሕ ነይሩ እዩ። ግን እቲ ናጽነት ምስ መጸ እዚ ገጽ እዚ ተዓጽዩ እዩ። ናይ ሰላምን ናይ ዕርቅን ናይ ብሓንሳብ እዚ ሃገር ምህናጽን ናይ ምፍዋስን ቁስልታት ነንሕድሕድና ዘቑሰልናዮ፣ ካሊእ ዘቑሰለና ንዑ ምሕዋይ ገጽና እዩ እቲ ፕሮግራም ዝነበረ። ኢሳያስ ኣፈወርቂ ምስቶም ጉጅለታቱ ወይ ጉጅልኡ እዚ ስሒቱ። እዚ ስሒትዎ እቲ ቅርሕንቲ፣ እቲ ባእሲ ኣገዲዱ ናይ ስልጣን ምዕቋብ ወሲኹሉ ከጋንኖ ክደፍኦ ጀሚሩ ማለት እዩ። ስለዚ እቲ ህዝቢ ካብቲ ዝበጽሖ ስምብራት፣ እቲ ዝበጽሖ ቁስሊ ክሓዊ ኣይከኣለን። ዝያዳ ዘይነበርዎ ቁስልታት እናኣጥረየ መጺኡ። ሓምሳይ መስርዕ እቦ ካልኣይ መስርዕ፣ ገለ እባ ከበሳ እባ መታሒት፣ ኣስላማይ እባ ክስታናይ፣ ተጋዳላይ ዶ ዘይተጋዳላይ፣ ጀብሃ እቦ ሻዕብያ፣ እዚ እናዓሞቐ ሰብ እናተመቓቐለ መጺኡ። ብዚ ሰላም፣ ውሽጣዊ ሰላም ወይ ሶሻል ሰላም፣ ሶሻል ፒስ ዘይብሉ ህዝቢ ኣብ ልምዓት ክኸይድ ኣይክእልን። እዚ ከኣ እዩ እቲ ናይ ውሽጢ ዘይምቅድዳው፣ ነዚ ፕሮግራም ኣውጺእኻ ነዚ ዓይነት ልምዓት ዝዓበየ ሻዕብያ ከተብሎ ዝነበረት ንሱ እዩ። እዚ ስሒትካ ስለ ዝጸንሐ ኣብ ምስ ጎረቤት እውን ምባኣስ መጺኡ። ኣብ ጎረቤት ጥራሕ ከይተረፈ ምስ ዓለም እውን ምጉናጽ መጺኡ። ስለዚ እታ ሃገር ናይ ብሓቂ ሎሚ ደቃ ተስፋ ክህልዎ ዝነበረ ሳልሳይ ጀነሬሽን በሎ ክሃድም ጀሚሩ ካብ ኤርትራ። እታ ሃገር ባይና ኣበይ ገጾም እዮም ዝመርሕዋ ዘለዉ? ንመዓስ እዩ ናይ ሰላምን ናይ ፍትሕን ይርድኦም እቶም ዝመርሕዋ ዘለዉ? ናይ ብሓቂ ዝሕዝን እዩ። እቲ ዝሓጸረ መንገዲ ኩላኻ ዋላ እቲ ኣብ ስልጣን ዘሎ እሞ እዛ ብኖሸ ባዕሉ ይውድእ ከሎ ዕድሚኡ ኣብ ሰላም እዩ መጺኡ። ዋላ ኳን ካርሎስ ናይ መን ሽሙ ኣምጺኡስ እቲ ናይ ስፐይን ጀነራል ፍራንኮ መጨረሻ ብሰላም ነቲ ህዝቢ መን ሽሙ ዘብል ተቐዳድዩ ምስቲ መን ሽሙ ገይሩ። እዚ ፈጺሙ ጸማም ዘይርኢ ዘይሰምዕ ርእሱ ከውሒ ዝኾነ ስርዓት፣ ስርዓት ከኣ ክትብሎ ኣይትኽእልን ኢኻ። ጉጅለ ኣበይ ከብጽሓ ዝደሊ ዘሎ ልክዕ ከም ዘይመውት ገይሩ እዩ ዝርኢ ነፍሱ። መዋታይ ምዃኑ እዚ ጉጅለ እዚ ከኣ ብዝኾነ መንግስቲ ክልግስ ምዃኑ ጠፊእዎ። ኦኬ። ስለ ዝጠፍኦ እዛ ዓዲ ስ ድሕረይ ሽግር ከኣ ትኣትው እያ፣ ክትበታተን እያ ዝብል ርእይቶ የብሉን። ከምኣ እንተዝህልዎ ንሱ ከይኸውን ካብ ብሕጂ ንሶሻል ሰላም፣ ንሕብረተሰባዊ ሰላም፣ ምስ ጎረቤትካ ሰላም፣ ምስ ዓለም ሰላም እናፈጠረ ክኸይድ ነይሩ። ዋላ ኣብ ውሽጢ ሻዕብያ፣ ሻዕብያ ኣብ ውሽጣ ተበታቲና ብማእሰርቲ፣ ብመቕዘፍቲ፣ ብጥይት ኣሲርካ ጥራሕ ጎቲትካ ኣብ ቤት ማእሰርቲ ዓራዒሩ ኣብጺሕካ ብኸምኡ ሰላም ኣይመጽእን እዩ። ዋላ ብጻይካ ሻዕብያ ነይሮም ተባኢሶም ነንሕድሕዶም ኮፍ ኢልካ ብዘተ ዓመት ይውሰድ፣ 2 ዓመት ይውሰድ፣ ሰለገ ኢልካ ኢኻ ትበጽሖ። ዳሕራይ ከኣ እግፋሕ ኣቢልካ ምስቶም ካልኦት ምሳኻ ዘይነበሩ ኣቢልካ እዩ ሰላም ዝመጽእ እምበር፣ ብበትሪ ኣነ ጥራሕ እየ ዝፈልጥ፣ እዛ ዓዲ ኣነ ጥራሕ እየ ዝፈልጠላ፣ ኣነ ገለ መለ ኢሉ ቁሩብተይ ሓሙሽተ ዘይመልኡ ሰባት ኣባትሮም ሒዞም በዛ ኣባትር ተኸተሉና፣ ኤርትራ ንሕና ኢና ንሃንጻ፣ ክሃንጽዋ ኣይከኣሉ፣ ሰላም ክገብሩላ ኣይከኣሉ። ምስ ጎረቤታ ሰላም፣ ምስ ዓለም ዋላ ምስ ነፍሶም ኣለዎም ድዩ ሰላም? ኣብኡ ዘለዉ ሕጂ ግደፍቶም ዝኣሰርዎም ኣብ ዓርዒሮ ዘጥፈእዎም ተጋደልቲ ናይ ሻዕብያ ንዖም ገዲፍካ ከማን ዋላ ነፍሶም እዞም ሕጂ ዘለዉ ሰላም ኣለዎም ኢለ እንተዝሓተትኩ ሰላም የብሎም። ንሰምዖ ዘለና መንጎ ጀነራላታትን መንጎ ገለሲ ናይ ሸጣራታት ነንሕድሕድካ ጎል ነዚ ነዚ ሎሚ ኣነ ከይተደረረለይ ክምስሓሉ እዚኣ እያ እታ ትኸይድ ዘላ ከምዚ ሃገር። ስለዚ ዝሕዝን እዩ ኩነታት። ኦኬ። ሓራይ፣ እዚ ሓደ ገጽ እንዲ እዚ ናይ ህዝብን መንግስትን ኣብ ኤርትራ ዘሎ ዝገለጽካዮ፣ እቲ ካልኣይ ሸነኽ ከኣ ወይ ከኣ ካልኣይ ገጽ ከኣ ዘሎ ከኣ እቲ ናይ ተቃውሞ ሓይሊ እዩ። ከምዚ ዓይነት ሃገር ሓያል ተቃውሞ ክህልዎ ይግባእ። ጥሙር ተቃውሞ፣ ሓድነት ዝመልኦ ተቃውሞ ክህልዎ ግባእ። ንምንታይ እቲ ሽግር ዓቢ እዩ። ከምቲ ሽግር ከኣ ምናልባት ካልእ ትጽቢታት እዩ ክንበሮ ዘለዎ እቲ ተቃውሞ። ግን ከምኡ ኣይኮነን ስእሊ። ናትካ ሚዛን እውን ኣብ ተቃውሞ ካብቶም ተቃወምቲ ስለ ዝኾንካ እንታይ እዩ? ኣነ ኣብዚ እንታይ እብል መስለካ፣ መጀመርያ እታ ሃገር ከም ዝበልኩ ብዙሕ ተሃስያ እያ። ከም ህዝቢ ተሃስዩ እዩ። እቲ ኩነታት ናይ ህዝብና ካብቲ 60ታት ሳውራ ዝተሳእሉ ካብኡ ዝተሓተ እዩ። ብኢኮኖሚ እንተኾንካ፣ ብሶሻል ኮሄረንስ፣ ብሶሻል ምትእስሳር ማለት እዩ፣ ብሕብረተሰባዊ ምትእስሳር እንተኾይኑ፣ ሎሚ ዝገደደ እዩ ዘሎ። ብግዜ ሳውራ ጀሚሩ ኩሉ ሻዕብያ ዝገበሮ እውን ክንብል ኣይንኽእልን። ብግዜ ሳውራ ዝመጸ ስምብራትን መንሽውን ክሳብ ሕጂ ተወሲኽዎ፣ እዚ ሕጂ ዘሎ ከኣ ኣብዚ በጺሑ ኣሎ። ከምዚ ዓይነት ህዝቢ፣ እታ ተቃውሞ ናይ ህዝቢ እያ። ካብ ህዝቢ እንተዘይኮነ ተቃውሞ ተባሂሉ ኣብ ፋክተሪ ተሰሪሑ ዝመጽእ የለን። ካብ ህዝቢ። ስለዚ እቲ ህዝቢ በጺሕዎ ዘሎ ደረጃ ናይ ዘይምቕድዳው፣ ናይ ሽግር በጺሕዎ ዘሎ እቲ ተቃውሞ ኣብዚ ውሽጢ እዚ እዩ። ካብዚ ሲ እንታይ ይሓይሽ ተባሂሉ ዝንቀሳቐስ ዘሎ ማለት እዩ። ስለዚ ብዙሕ እውን ክትጽበዮ፣ ከምዚ ዓይነት ህዝቢ ዝበለ ብዙሕ ክትጽበዮ ኣይትኽእልን ኢኻ። እቲ ህዝቢ እንተዘይጠዓየ፣ እቲ ህዝቢ ለይትን መዓልትን ካልእ እንተኾይኑ እቲ ዝጉስገስ፣ እንታይ ኢኻ ትጽበ ማለት እዩ። ግን እቲ ተቃውሞ ዋላ ይድከም፣ ዋላ እቲ ሶሻል ዘይምትእምማን፣ ዘይገለመለ ዋላ ይሃሉ እምበር፣ እቲ ዝከኣል ትገብሮ ኣላ። ኸኣ ቀደም ህዝቢ ሓደ ነይሩ። ጸላኢ ካብ ደገ መጺኡ እቲ ህዝቢ ኩሉ ዓሲሉ ይቃወሞ ነይሩ። ናጽነት ኣውጺኡ። ሕጂ ኣብ ናጽነት ኣውጺኡ። ኸፊሉ ዝኽፈል ኸፊሉ። መጀመርያ እቲ ህዝቢ ደኺሙ፣ ብኢኮኖሚ፣ መን እዩ ሎሚ ኣብ በረኻ ናይ ኤርትራ ከድካ እስያስ ክትቃወም ቦጅቦጅ ዝህበካ? የለን። እቲ ህዝቢ ደኺሙ፣ ተበላጻይ እውን መንሽሙ ተቢሉ፣ እዚ ስርዓት ዘሎ ከኣ ናትካ ከኣ ኮይኑ። ከምቲ ጸላኢ ክትቆጽሮ እውን ኣይትኽእልን ኢኻ። ውዒሉ ሓዲሩ ናትካ ካብ ወድኻ። ወድኻስ ዝወለድካ ሓንቲ ሰበይቲ ተመን እንተወሊደ እንታይ ድያ ተገብር? ተጥውዮ ድያ ዋላ ትቐትሎ? That's what we are experiencing። እቲ ዝወለድናዮ እዚ ኮይኑ፣ ሕጂ እቲ ተቃውሞ ኣነ ጽቡቕ ኣሎ እየ ዝብል። ካብቲ ዘለናዮ ኩነታት ዝሓሸ ክንገብሮ ዝኸኣልና እዚ እዩ። ሓራይ፣ ኣብ መጠረሽታ፣ እዚ ተቃውሞ ሓይልታት እውን ብዙሕ ፈተናታት ገይሩ ናይ ሓደ ክኸውን ወይ ከኣ ኣብ ሓደ ርእይቶ ክበጽሕ ወይ ከኣ ሓደ ግንባር ወይ ከኣ ሓደ ትካል ከቕውም ዳርጋ ካብ 1900 ጀሚሩ፣ ቅድሚኡ እውን ክንደይ ፈተነታት ነይሩ። ኣብቲ ዝለዓለ ደረጃ ናይ ትካላት ወይ ከኣ ናይ ሓድነት ከም ሃገራዊ ባይቶ ንዲሞክራሲያዊ ለውጢ ዝብል ሓደ ትካል ኣቑሙ ኣሎ። ዳርጋ ዝበዝሓ ውድባትን ሲቪካዊ ማሕበራትን ዘለዎ፣ ግን ገለ ከኣ ውድባት ዘየለዎ ማለት እዩ። እዚ ሃገራዊ ባይቶ እዚ ካልኣይ ሃገራዊ ጉባኤኡ ክገብር ሕጂ ኣብ ዴሰምበር ተዳልዩ ነይሩ፣ ግን ዝግበር ኣይመስልን እዩ። ንስኻ ከኣ ካብቶም ኣቦ ወንበር ናይዚ ኣሰናዳኢ ሽማግለ ስለ ዝኾንካ፣ እቲ ኣሰናዳኢ ሽማግለ ብሕጽር ዝበለ፣ ብጽፍፍ ዝበለ እንታይ እዩ እቲ ናቱ ሕጂ ሓድሽ ነገር ተረኺቡ ዘሎ? ነቲ ጉባኤ ከኣ ብኸመይ ትዳለውሉ ኣለኹም? ባይቶ ናይ ህዝቢ ኤርትራ ፕሮጀክት እዩ፣ ሃገራዊ ፕሮጀክት እዩ። ሻዕብያ ከምዚ ዝበልናዮ ወይ እቲ ህግደፍ ከምዚ ዝበልናዮ እንተኾይኑ፣ እቲ ኣንጻሩ ዝጽዕር ዘሎ ንሰላምን ራህዋን ክመጽእ፣ ቅሳኖት ኣብ ህዝቢ ኤርትራ ክመጽእ፣ ምስ ነፍሱን ምስ ካልእን ተዓሪቑ ብሰላም ክነብር ህዝቢ ኤርትራ ክመጽእ ዝፍትን ዘሎ ሓይሊ። ክንዲ ምንታይ ብቕዓት ኣለዎ? እቲ ብቕዓት ናይቲ ህዝቢ እዩ ዝውስኖ ማለት እዩ። ካልእ ረቋሒታት ከኣ መን እዮም ዝሕግዙኻ፣ መን እዩ ጎረቤትካ፣ እንታይ ከም ዘሎ፣ እዚታት ኩሉ እዩ እቲ ኣብ ግምት ክእቶ ዘለዎ። እወ፣ እቲ ኣብ ግምት ክኣቱ ዘሎ፣ እቲ ኩነታት ናይ ዓለም ዝኸይድ ዘሎ፣ ናይ ዞባዊ ዘይምቕዳው ዶ፣ ናይ ዞባዊ ኣጀንዳታት ገለ መለ ኩሉ መዓት እዩ ዘሎ። እዚታት ኩሉ እዩ ዝውስኖ እቲ ሓይሉን ድኽመቱን ማለት እዩ። ቀደም እውን ኣብ ሰውራ ጸልዋ ነይርዎ እዩ እዚታት ማለት እዩ። ደርጊ እንተዘይመጽእ ነይሩ፣ እቲ ሰውራና እንታይ ምመሰለ ነይሩ? I don't know። መጽናዕቲ ዝገብሩ ከጽንዕዎ ይኽእሉ እዮም። ግን እዚ ተቃውሞ ባይቶ ሕጂ ዝሓሸ ካብቲ ክንገብሮ ዝኸኣልና ክሳብ ሕጂ ንሱ እዩ። ማለት ካብኡ ክሓይሽ ኣይግበርን እዩ ማለት ኣይኮኑን። ግን ክሳብ ሕጂ ተበጺሑ ዘሎ ካብኡ ዝሓይሽ የለን ማለት እዩ። Therefore ክሳብ ካብኡ ዝሓይሽ ንበጽሕ እዚ ባይቶ ክንሕዞ ኣለና ብዝብል ኢና ተበጊስና። ኣሰናዳኢት ሽማግለ ወራቕቲ ካልእ ምስንዳእ ወዲኣ ኣላ፣ ወዲኣ ኣላ። ጥራሕ እቲ ምትዕንቓፍ ዝመጻ ካብ ውሽጢ ባይቶ ገሊኦም ሰብ ካልእ ርእይቶ ዘለዎም ካልእ ኣጀንዳ ዘለዎም ነዚ ባይቶ ንክልተ ዓመት ደው ኣቢሎሞ ማለት እዩ። ካልእ ርእይቶታት እናረኣዩ፣ ንዓቶም ንምምጻእ እውን እቲ ሓሙሽተ ውድባት ማለት እዩ። እወ ማለት እየ። ስለዚ እቲ ሃገራዊ ሓድነት ንኽትመጽእ ተጻዒሩ እዩ። ሰናዳኢት ሽማግለ ከኣ ኣይከኣለቶን፣ በይና ነቶም ውድባት ኣሕሊፋ ሂባቶ። ውድባት ኮፍ ኢሎም ኣብ ሰሚናር ማርች ዝተገበረ ኮሚተ ኣውፂኦም ምዝኣቶም ንምዝታይ ማለት እዩ። እቲ ምስንዳእ ከኣ ደው ኢሉ ክሳብ ምሳሕ ዓመት ብምሉእ ፍረ ከምፅእ ኣይከኣለን። ባይቶ ዶ ሞይቱ፣ ባይቶ ዶ ተወዲኡ እናበሉ ዝዛረቡ ዝነበሩ ንዓላማታት ናቶም ካልእ ነይሩ ማለት እዩ። ሕጂ ካልኣይ ሰሚናር ፀዊዓ ሰናዳኢት ሽማግለ፣ ኣብኡ ከዓ 15 ውድባት መፂኦም ብሓገዝ ናይ ብዙሓት ከዓ ኣብዚ ሕጂ ግን ኣብ ክልተ ተመቒሉ እቲ ኣጀንዳ ማለት እዩ። ሓደ ሓንቲ ኮሚቴ ንዓቶም ንዞም ብፆትና ንኸምፅኦም ኣብቲ ፅላል ናይ ባይቶ ንምምላሶም ምስቲ ካሊእ ተሰማሚዖም ክኸዱ ትዛተዮም ዘላ እያ። ናይ ዘተ ናይ ዘተ ሽማግለ ማለት እዩ። ንሱ ከዓ፣ ንሳቶም ዲሞክራሲ ኣይንቕበልን ኢና፣ ናይ ውሑዳት ዲክቴተርሺፕ ንኽፈጥሩ፣ ካብዚ ኣይዓገብ፣ ከምኡ ኣይኮነን፣ ንሕና ዲሞክራሲ ክንሃንፅ ኢና እናበልና፣ ሕጂ ዲሞክራሲ ክንሃንፅ የብልናን እናበልካ፣ መቸም ርኢኻ ግን ሓደጋታት እናገበርካ ኣሎ እንተኾይኑ፣ ሳውንድ ሕቶታት እንተለዎ ንዑ መልሲ እናሃብካ፣ ሓደጋታት እናገበርካ፣ ስለዚ ንዖም ኮሚተ ኣቋቑምኩም ሓደ ኮሚተ ንዖም ኣቋቑምና ንኽትዛተ፣ ካልኣይ ካልእ ኮሚተ ከዓ ንህዝብና፣ ከምዚ ሕጂ ንገብሮ ዘለና ንህዝብና ወፂኣ ኣብ ኣውሮፓ ሓንቲ ኮሚቲ፣ ኣብ ኣሜሪካ ሓንቲ ኮሚቲ፣ ኣብ ሚድል ኢስት ሓንቲ ኮሚቲ፣ ኣብ ኣውስትራልያ ሓንቲ ኮሚቲ ኢልና ነዚ ዓድታት ኩሉ ኮሚቴታት ኣቢልና፣ ኣነይን ዶክተር ዩሱፍ ሕጂ ኣብ ኣውሮፓ በፂሑና። ኣብዚኣ እታ ሓቂ እንታይ ምዃና ክንነግሮም፣ ከምኡ እውን እዚ ባይቶ ጉባኤ ናቱ ብነፍሱ ክኽእሎ ዝብል ጭርሖ ኢና ዘልዓልና። ናይ ነፍስኻ ምኽኣል ጭርሖ። ነፍስኻ ምኽኣል ጭርሖ። እዚ ተቃውሞ እዚ ነፍሱ ክኽእለ ካብቲ ዓላማታት ናቱ፣ እዚ ንኻልኦት ንምኽሳስ ኣይኮነን። ሂቡካ ኣይሃባካን፣ እቲ ካልእ ሓገዝ ጥራሕ እዩ። ናይ ጎረቤት፣ ናይ ፈተውቲ ሓገዝ ጥራሕ እዩ። ናትካ እዩ እቲ ቀንዲ ዝቑጸር። 5 ሳንቲም ናትካ ካብ 50 ሚልዮን ናይቲ ካልእ እያ ትበልጽ። ስለዚ እዛ 5 ሳንቲም ናትካ ኣኪብካ እቲ ጉባኤ በይናትና መንሽሙ ክንገብሮ እስኪ ይፈተን ህዝቢ ኤርትራ ኢልካ፣ እዚኣ እያ ሕጂ ኣብኣ ንሰርሕ ዘለና። ጽቡቕ። ሕጂ ኣብ መጠረሽታ ሓንቲ ደቂቃ ኣላትና። ኣብ ኢትዮጵያ እዩ ክግበር ነይርዎ። ኢትዮጵያ ከዓ በቲ ናይ ኤመርጀንሲ ኩነታት ዘሎ ሕጂ ዳርጋ ጸጥታዊ ሸነኻት እውን ዘፍቅድ ኣይመስልን እዩ። ካልእ ኣልተርናቲቭ ወይ ከዓ ካልእ ክስታያት ኣለኩም ዶ? ርእይቶ ኣለኩም? ሹፍ፣ ኣነ ከም ዝበልኩኻ እዚ ፕሮጀክት ናይ ባይቶ ወይ ፕሮጀክት ናይ ተቃውሞ ናይ ኤርትራዊ ተቃውሞ እዩ። ናይ ኤርትራዊ ተቃውሞ እዩ። ዋንነቱ ኣብ ኤርትራውያን እዩ። እቶም ኤርትራውያን እዮም ዝውንንዎ፣ እቶም ዘጀምርዎ እዚ ቃልሲ ማለት። እቲ ካልእ ሓገዝ እዩ። ኢትዮጵያ ሕጂ ካብቶም ነዚ ተቃውሞ እዚ ዝሓገዘት ትሕግዝ ዘላን ፈታዊት ሃገር እያ። ክሳብ ሕጂ ዘሎ ማለት እዩ። ክንዲ ምንታይ ትሓግዝ፣ ክንዲ ምንታይ ኣይትሕግዝን፣ እዚ ሰብ ክፈላለዩ ይኽእል እዩ። እንታይ እዩ በቂዑ ድዩ እዚ ሓገዝ ኣይበቅዐን፣ ክንዲ ምንታይ፣ እዚ ዝረአ እዩ። ግን ደፊኒትሊ ሎሚ ካልእ ዓዲ ኣፉ ከፊቱ ነዞም ተቃወምቲ ተቃውሞ ሓይሊ ፈሊጡ፣ ንዓቶም ከዓ ኣትሊስት ዋላ ካልእ እንተዘይኮኑ እግሮም ዘቕምጡሉ ካብኡ ዝብገሱ ሂባ ዘላ ኢትዮጵያ እያ። ስለዚ እዚ ጉባኤ እዚ ናቹራሊ ትሪኦ ከለኻ ኣብ ኢትዮጵያ ክግበር እዩ። ባህርያዊ ኣብ ኢትዮጵያ ክግበር እዩ። ሕጂ፣ ከምኡ ትብል ዝነበርካ ናይ ኤመርጀንሲ ኢሹስ ኣሎ፣ ካልእ እውን ክህሉ ይኽእል እዩ። እንተተኻኣለ ኣብ ኢትዮጵያ ክግበር እዩ እቲ ቀዳማይ ምርጫ ናትና ማለት እዩ። እንተዘይተኻኣለ ግን ኣብ ኢትዮጵያ ዘይከኣል እንተኾይኑ ብኡቲ ዓላማ ናይ ህዝቢ ኤርትራ እቲ ባይቶ ኣብኡ ዝመውት ኣይኮነን። ኣብኡ ዝመውት ብቦታ ዝሕፀር ኣይኮነን እዚ ተቃውሞ። ንሕና ኣብ ኤርትራ ውሽጢ እንተኸኣልና ነርና፣ ኣብ ኤርትራ ውሽጢ ተቃውምና፣ ጉባኤ ናይ ተቃወምቲ ኣብ ኤርትራ ምኾነ ዝሓሸ ንሱ ነይሩ ምርጫ። ንሱ ኣይተኻኣለን። ኣብ ጎረቤት ሱዳን፣ ኢትዮጵያ፣ ኬንያ፣ ጅቡቲ፣ እዞም ጎረቤትና ኣብኡ ምግባር ከዓ ዝሓሸ ኣልተርናቲቭ እዩ ማለት እዩ። እሱ እንተዘይተረኸበ ከዓ ኣብ ዝኾነ ቦታ ኤርትራዊ ጥራሕ እቲ ተቃውሞ ናቱ ንጽቡቕ፣ ንዲሞክራሲ፣ ንራህዋትን ሰላም ኣብ ዘለዎ ቦታ ደው ኢሉ ክቃለስ ይኽእል እዩ። ጽቡቕ። ይኽእል እዩ። ኣብ መጠረሽታ ኣብ ውሽጢ ዘሎ ህዝብና ሕፅር ዝበለ መልእኽቲ ተስፋ ክኾኖ ምእንታን እንታይ ትብሎ? ኣነ ህዝቢ ኣብ ከቢድ ወተሃደራዊ ናይ ፖሊስ መንግስቲ ሒዝዎ ኣብ ፖሊስ ሃገር ኣብ ቤት ማእሰርቲ ከም ዘሎ ኣፉ ዝኸፈተ ርእሱ ዘለዓለ ከም ዝጭፍለቕ እዚ ኣፈልጣ እየ። ከባድ እያ። ግን መዓስ እዩ ከዓ፣ ህዝቢ ኤርትራ ግዜ ጣልያን ድዩ ናጽነት ረኺቡ ርእሱ ኣልዒሉ ንሃገራውነቱ ክዛረብ? ግዜ እንግሊዝ ድዩ? ወላ ግዜ ሃይለ ስላሴ ድዩ? ወላ ግዜ መንግስቱ? ኩሉ እናተቐተለ ዋጋ እናኸፈለ እዩ፣ ናጽነቱ ዘምፀ። ንእሽተይ እያ ተሪፋ ዘላ። ኣነ እንታይ ዝብል ሓቦ ገይሩ ህዝቢ ኤርትራ ሓደ ተወደብ። ህዝቢ ኤርትራ ተወደብ፣ ብዝረኣኻዮ ተወደብ፣ ኣብ ዘለኻዮ፣ ኣብ ቤት ትምህርቲ ተወደቡ ተምሃሮ፣ ኣብ መዓስከር ሳዋ ተወደቡ ተምሃሮ፣ ኣብ ገዛውትኹም ተወደባ ኣድታት፣ ከምታ ቀደም ኣብ ግዜ ሰውራ ዝውድቡ ዝነበርኩም ሰራሕተኛታት ተወደቡ፣ ዓበይቲ ሽማግሌታት ተወደቡ፣ ድፈሩ ኸኣ ኖ ንኽትብሉ። ኖ ምባል ናይ ብሓቂ ከባድ እያ። እቲ ዋጋ ከቢድ ክኸውን ይኽእል እዩ። ንስኻ ኣብ ደገ ኮንካ ከምኡ ትብል ክብሉኒ ኸኣ ኣይቕበላ። ግን ስቲል ለውጢ ካባኹም እዩ። እስኹም ኖ እንተዘይበልኩም፣ ኣኽል ይኣክል እዩ እንተዘይበልኩም ለውጢ ኣይመጽእን እዩ። ግን እቲ ለይቲ ይነውሕ እምበር ከይወግሐ ኣይተርፍን እዩ። ክወግሕ እዩ ሓንቲ መዓልቲ። ኤርትራ ኣቦታትና ሰላም ራህዋን ክትረክብ፣ ልምዓት ክትረክብ፣ መጀመርያ ጥይት ኣብ ኣዳል ዝተኮሰላ ካብ ተጋዳላይ ሓምድ ዓዋተ፣ ድሕሪኡ ክንደይ ጀጋኑ ኣብ ውሽጢ ኣስመራ ካልእ ዝወደቑ ደሞም ብሱቕ ኢሉ ኣይጠፍእን እዩ። ሰላም ክመጽእ እዩ፣ ራህዋ ክመጽእ እዩ፣ ምዕባለ ክመጽእ እዩ። ኤርትራ ካብታ ንፍኩረላ፣ ካብታ ንኾርዓላ ሃገር ንዝመጽእ ዘሎ ጀነሬሽንስ ከም ዝተኸውን ዓቢ ተስፋ ኣለኒ። ጽቡቕ፣ ኩላህና ተስፋ እውን ኣለና። ክቡራት ሰማዕትና፣ ራድዮ ኣዳል፣ እዚ እዩ ነይሩ ሓጺር ናይ ኢንተርቪው ምስ ሓውና በሽር ይስሓቅ። እዚ ደስ ኢልኩም ክኸውን ተስፋ ገብር። የቐንየልና ብጻይ በሽር፣ የቐንየልና ሰማዕትና። እዚ ዘካየዶ ከኣ ቃለ መሕተት ከኣ ዓብዱልከሪም ሙስጠፋ ካብ ሽወደን። ደሓን ቅንዩ። ክቡራት ሰማዕትና፣ ኣብ ዝሓለፈ መደብና፣ መደብ ደቂ ኣንስትዮ ቀዳማይ ክፋሉ ብሓፈሻዊ ብዛዕባ ባህላዊ መርዓ ብዝብል ኣርእስቲ ብሓፍትና ኑርያ ኑር ሑሴን ቀሪቡ ነይሩ። ናይ ሎሚ ድማ ካልኣይ ክፋል መርዓ ዘርእስቱ ስፍሕ ዝበለ ከተቕርበልና እያ። ሰናይ ምክትታል ንምነየልኩም። ገጠር ኮነ ከተማ ንህዝቢ ኤሪትራ ብስደት ይኽርትት ኣሎ ኤርትራዊ ክናዝምራ። ድሕሪ ብዙሕ ሰላምታ ልቦም ከይሽበር ደሃይ ሃገር ግለጻ ኣብ ወግዒ ይዘርዘር፣ ኣብ ወግዒ ይዘርዘር። መደብ ደቂ ኣንስትዮ። ክቡራት ሰማዕትና፣ እዚ መደብ እዚ ብሬድዮ ኣዳል ዝቐርብ ብዛዕባ ፍርቂ ክፋል ሕብረተሰብና ዝኾና ደቂ ኣንስትዮ ብተኸታታሊ ኣብ ሰሙን ክልተ ግዜ ዝቐርብ መደብ እዩ። ብመጀመርያ ብሓፍትና ኑርያ ሑሴን ብዛዕባ ግደ ደቂ ኣንስትዮ ኣብ ማሕበራዊ ህይወት፣ ጉዳይ ሕጸ፣ ዓሱር፣ መርዓ፣ ሓዘን፣ ሓጎስ፣ ጥንሲ፣ ሕርሲ፣ ኣብ ህዝባውን ሃይማኖታውን በዓላት፣ ኣብ ስድራ ናባይነት፣ ኩነታት ደቂ ኣንስትዮ ቅድሚ ብረታዊ ቃልሲ፣ ኣብ ግዜ ቃልሲ፣ ድሕሪ ናጽነት፣ ኣብ ውሽጢ ሃገርን ኣብ ስደትን፣ ግደ ደቂ ኣንስትዮ ኣብ መጻኢት ኤርትራ ዝዓለመን ከተቕርበልና እያ። ብተወሳኺ እውን ዝኾነ ፍሉይ ጉዳይ ደቂ ኣንስትዮ ምስ ዝህሉ ኣብዚ መደብ እዚ ከነቕርበልኩም ምዃንና ንሕብር። ምስዚ መደብ እዚ ሰናይ ምክትታል ንምነየልኩም። ሓድነት ብሄራትና ኩለን ብሓፈሻ ብተስፋ ክጽበየ ክሳብ መጨረሽታ ክንራኸብ ኢና። ኣስመራ እዩ ኣድራሻ፣ ኣስመራ እዩ ኣድራሻ። ክቡራትን ክቡራን ሰማዕትና፣ ከመይ ቀኒኹም? ግደ ደቂ ኣንስትዮ ኣብ ማሕበራዊ ህይወት ዘርእስቱ ብኑራ ሒሴን ዝተጻሕፈ ኣርእስቲ መርዓ ንሎሚ ሒዝናልኩም ቀሪብና ኣለና። ናይ መርዓ ግዜ ኣብ ዝተቐራረበሉ ኩነታት፣ ኣንስቲ ናይቲ ዓዲ ናይ መርዓ ዝግጅት ዳርጋ መብዛሕትኡ ኣብ ጉልበት ዝተመርኮሰ ስለ ዝኾነ፣ ጉዳይ ገና ወርሒ ክተርፎ ከሎ እየን ቅናተን ኣትሪረን ዓጢቐን ዝቕበልኦ። ናይ ጉዳይ ዋናታት ድማ ኮናትል እኽሊ ብመስፈር እንዳመጠኑ ኣንስቲ ንኽጥሕንኦ ናብቲ ዓዲ ይዝርግሑ። ንሳተን ድማ ኣብ ርእሲ እቲ ከቢድ መዓልታዊ ኑሮአን ጉዳያት ናይ ዓዲ እውን ሓደ ካብ ሓላፍነተን ጾረን ገይረን ይወስድኦ። ኩለን ተቐማጦ ዓዲ ንዝመጸን እኽሊ ኣብ ዝተወሰነ ግዜ ኣርየን፣ ኣንቂጸን፣ ኣፍኢፈን፣ ጥሒነን ንእንዳ ጉዳይ ይመልስኦ። እንደገና ብሓባር ኮይነን ድማ ከከም ዓይነቱን እኽሉን ዝወስዶ ግዜን ኣብ ግምት ብምእታው ዝልወስ ይለሳ፣ ዝልዕጠጥ ይልዕጥጣ። በብሳልስቲ እንዳተመላለሳ ድማ ብሑቕ ካብ መብኩዒኡ ኣብ ጥስትታት ይኹን ኣብ ገበራታት እንዳውጽኣ ተደቢረን ክሓስያን ብሑቕ ኣብ ኣጋንእ ልሒገን ኣብ ማዕጠና ተኺለን ክዓጥናን ንሰሙናት ዝኣክል ይመላለሳ። ብተወሳኺ በርበረ ብኢደን ወቒጠን ደሊኸን ይልሕማ ወይ ይልንቅጣ። ኣብ መርዓ ዝስተ ነገራት ኣባዕከ ወይ ብርዚ እንተኾይኑ ድማ፣ ብርዚ ምውዳቕ እኳ ዳርጋ ከቢድ ኣይኮነን። ኣባዕከ እንተኾይኑ ግን ብማይ ሓጺበን ኣንቂጸን ጥሒነን እንዳዕበጣ ክሳብ ሕብሩ ዝቕይር ብኢደን ይወቕዖ። ነዚ ንምዝግጃው ኣዝዩ ከቢድ ሓይሊ ይሓትት። የግዳስ ብሰንኪ ኣብ ገጠራት ሽኮር ብቐሊሉ ዘይምርካቡ ብዙሕ ኣይዝውተርን እዩ። ኣብ ከበሳ ዳርጋ እቲ ቀንዲ ናይ መርዓ ግዜ ዘራእቲ ተኣኪቡ ቀውዒ ምስ ዳሕሰሰ፣ መብዛሕትኡ ኣብ ከባቢ ወርሒ ጥሪ እዩ ዝካየድ። ከምኡ ብምዃኑ ድማ ነንስቲ ዓዲ ብዙሕ ይውጽዐን። ንኣብነት ኣብ ሓንቲ ዓዲ ሸውዓተ ሸሞንተ መርዓ ኣብ ከባቢ እዚ ወርሒ ወይ ከዓ ኣብ ከባቢ ዝውስን ግዜ እዚ ክውዕል ከሎ፣ እሞ ድማ ምስቲ ሓያል ናይ ጉልበት ስራሕን ስፍሒ ተሳተፍቲ ወይ ከዓ ተኻፈልቲ ሓጎስን ብተወሳኺ ካልእ ናይ ዓዲ ጉዳያትን ክረአ ከሎ ብጣዕሚ ከቢድ እዩ። ንሱ ጥራይ ዘይኮነ፣ ናይ መርዓ ዕንጸይቲ እውን ኣብ ብዙሕ ዞናታት ደቂ ኣንስትዮ እየን ዝእክብኦ። ኮይኑ ግን ኣዴታት ደቀን ኣዕብየን ኣምሲለን ኣብ ሓዳረ ናብራ ከብጽሕኦም እቲ ዝለዓለ ሃረርትአን ስለ ዝኾነ፣ ብልዑል ባህግን ቅሩብነትን ይገጥምኦ። መርዓ እቶ እቶ ምስ ኮነ፣ ደቂ ተባዕትዮ ኣግራብ ኣቑጽልቲ ኣኪቦም ናብ ዳስ ምስራሕን ከብቲ ምሕራድን ክኣትዉ ከለዉ፣ ደቂ ኣንስትዮ ድማ ኩሉ ዝስተ ዘበለ ጸሚቖን ወጋጊነን ናብ ብሑቕ ምስባቖን ምቕጣንን ይሰግራ። ድሕሪዚ ነፍሰን ብጉጅለታት መቓቒለን ገለ ማይ ክጓርታ፣ ገለ ብሑቕ ሒዘን ገዛ ገዛ እንዳኸዳ ክስንክታ፣ ዝተሰንከተ ክእክባ፣ ገለ ድማ በርበረ፣ ጠስሚ፣ ስጋ መጢነን ንሰብ ኣጻሕል ሰራሕቲ ጸብሒ ዝዕድላ ወዘተ ስራሕ ይከፋፈልኦ። መዓልቲ መርዓ ምስ በጽሐ እሞ ድማ ሰብ ጉዳይ እንዳ ጓል እንተኾይኖም ዝቐረቡን ዝረሓቑን ኣጋይሾም ወረዲ መርዓን ተቐቢሎም ከምቲ ዝጸንሐ ልምድን ባህልን ናይ መውስቦ ስነ ስርዓት የካይዱ። ከምኡውን ብዛዕባ እትዋትን ትሩፋትን ሓደስትን ጉዳያት ግዝሚ ተጸባጺቦም መራሪቖም ናብ ምግቢ ምብላዕን ምስታይን ይእቶ። ኣዴታት ድማ ነቲ ግቡእ ላዛን መኣዛን ንኽህብ ጉልበተን ግዜአን ክህብኦ ዝወረሓ ጥቅው እኽለ ማየን ጋሻን ወዲ ዓድን ብዘዕግብን ዘደስትን ኣገባብ ኣሸሽየን ንምገባ የቕርባ። ንሱ ጥራይ ዘይኮነ፣ ነቶም ኣብ መርዓ ክሳተፉ ዝግብኦም ግን ድማ ብምኽንያት ሕማም፣ ሕርሲ፣ ዕብየት ክሳተፉ ዘይከኣሉ ግቡእ መግቢ ይለኣኸሎም። እቲ ምንታይ፣ ብሰንኪ ኩነታቶም ከም ዘይተዘንግዑ ናይ ሓጎስ ተኻፈልቲ ብምዃኖም ክሕጎሱን ክምርቑን ማለት እዩ። ኣዴታት ደቀን ዝናበሩሉ ኣድልዎን ዓመፅን ዝወገደ ሕጊ ኣብ ባይቶ ደው ኢለን ክድኩናሎም ኣይክእላን። ወላ ኣብ ዳስ ደው ኢለን እውን ንወደን ጓለን ኣብ ማዕረኣዊ ምክብባርን ልዝብን ምምኽኻርን ዝተመርኮሰ ህይወት ንኽምስርቱ ሕጋዊ ውሕስነት ከትክላ መሰል የብለንን። ኮይኑ ግን እታ ዘላተን ክእለትን ጉልበትን ብዘይ ምግባዝን ምሽሻግን ብዘይ ኣድልዎን ኣፈላላይን ንኹሎም ደቀን ብዝግባእ የበርክታሎም። ብተወሳኺ ብርሃን ደቀን ንምድማቕ ብምሉእ ልብን ወንን ከበሮን ዕልልታን ተዓጢቐን ዘለወን ጸንቂቐን የዕጅብኦምን የደስተኦምን። ናይ ሎሚ መደብና ነዚ ዝመስል እዩ ነይሩ። ምስ ዝስዕቡ መደባትና ሰናይ ምክትታል። ክቡራትን ክቡራንን ሰማዕትና፣ ንሓደ ሰዓት ዝኣክል ብክልቲኡ ቋንቋታት ዓረብኛን ትግርኛን ዘዳለናልኩም መደባት ኣብዚ ድምድም። ክሳብ ዝመጽእ ዘሎ ረቡዕ ንራኸብ። ብሰላም ቀንዩ። ርእይቶኹምን ሓሳባትኩምን በዚ ዝስዕብ ኢሜይል ክትልእኹልና ዓብዪ ሃንቀውታ ኣለና። radioadal@gmail.com። ሰላም ሰላም ክርስቲያን ምስ ኣስላም።